ፋብሪካ ቢራ ኣስመራ ንጥፈታቱ ብምምዕባል ናይ ወጻኢ ሸርፊ ጠለባቱ ከካይዶ ብዝጸንሐ ወፍሪ ንሰደድ ዝዓለመ ቢራ ንምፍራይ ዘተኣታተዎ ኣብ ታኒካ ዝዕሸግ ማሽነሪ ብ30 ጥሪ ብሚኒስተር ቱሪዝም ወይዘሮ ኣስካሉ መንቀይሮስ ተመሪቑ። ኣካያዲ ስራሕ ፋብሪካ ቢራ ኣስመራ ኣቶ ዮሃንስ ሃብተ ኣብ ዘስምዖ ቃል፣ ዕላማ እቲ ተተኺሉ ዘሎ ማሽነሪ ብቐንዱ ንሰደድ ዝዓለመ ፍርያት ብምቕራብ ጠለባት ናይ ወጻኢ ሸርፊ ናይቲ ፋብሪካ ንምሽፋን ከም ዝኾነ ብምምልካት፣ ጎኒ ጎኒ እቲ ካብ ወጻኢ ክኣቱ ዝጸንሐ ናይ ቢራ ሰገም ኣብ ውሽጢ ሃገር ከም ዝፈሪ ንምግባር ብንኡስ ዓቕሚ ተጀሚሩ ዘሎ ንጥፈታት ናይ ሰደድ ዓቕሚ ፋብሪካ ንምዕባይ ዕቱብ ምንቅስቓሳት ይካየድ ከም ዘሎ ኣብሪሁ። እቲ ተተኺሉ ዘሎ ማሽነሪ ኣብ ሰዓት 1800 ታኒካ ቢራ ናይ ምዕሻግ ዓቕሚ ከም ዘለዎ፣ እዚ ድማ ካብቲ ብጥርሙስ ዓሺግካ ናይ ምስዳድ ስራሕ ብመንጽር ወጻኢታትን መጓዓዝያን ብዙሕ ረብሓታት ከም ዘለዎ ብምብራህ፣ ጠለባቱ ተራእዩ ናይ ምምዕባሉ መደባት ከም ዘሎ ኣረዲኡ።